زي فيديو جميرة كسبت ود بتصمونات خاتها مالتي حنت ستيب ندحر داني كابس تزارب قوي كابس جبر قوان ندحر داني تيركنا زد اللوتيت زي كمتساكن سلازخل مالتي حجي زي شباب زلوان طرح زي كونسي ولا خماني زي حبري نايجو الناس ديسايد لناني محمد مسيلو قال مليت كيميكال زلو حبر نتتقما ولا نعرف كاني يطقمكني مالتي سلام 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 أبروحكم قربان كينكم نازم مدباتي تكاتاتلو أبيوتكم تعنا أبصرحكم أسالتو يمنيلكم نخلاتكم نتوم شير بمغار سبسكرايب بمغار تحبابونها بتعمي إذا مسكنكم تيب سبسكرايب زي قبلكم سبسكرايب قبروا انت فتيكم لايك قبروا ندحر يتقم لكم هاني شير قبروا مالتي نلو ما عند حزيا متيز لخو ناي شبات يا مالتي شبات بتفطراو منقد خمي جيرنا كاب صعدا ناب صليم نغيرو مالتي جي اتي بروسيس كاريكم يا مالتي ستيب انتي عين ستيب كنكتلالنا هاني تخاتاتولنا مالتي ما حجي زلينا نغا انديغو زي مالتي انديغو زي رايو 100% natural treatment hair color natural بنايتو فطرو نجار زسرحي مالتي 100% chemical free عندك نازم مالتي زي انديغو مالتي اب ناي هند ستور تركب اب ويلغرينس አለው ዌል ማርት ኻኒ አለው ማለት ኢንዲጎ ፓውደር ይልክን ተገዛ ማለት ኢንዲጎ ፓውደር ናቹራል ምስኛ ምስ ቲ ሕብሪ ናይ ጨውሪ ገለድ ሸጦ አው አፍት ቦታ ተረኽባ ያህል ማለት እዚ ኻኒ ሕኛ ማለት እዚ ሕኛ እዚ ኸማኒ 100% ናቹራል ሕኛ ማለት በዚ ቀመማት እዚ ዝተሰርሐ ማለት እዚ ኣብ ደለ ቀመማት ተሪእልኩም እዚ ብናይ ተፈጥሮ ነገር ዝተሰርሐ እዩ ማለት እዩ ሕጂ እዚ ኢንዲጎ ማለት እዩ ኣብ ውሽጡ እዚ ኣብ ዘዕባኮ እዚ ፀድሕና ኣብ ውሽጡ ማለት እዩ ንዝያደ ሓበሬታ ኸኣኒ ኣብ ውሽጡ ኣላትክን እዚኣ ማለት እዩ ኩሉ ሓበሬታ ከመይ ጌርክን ከም ትጥቀማሉ እንታይ ክትገብራ ከም ዘለክን ፀሊም ክኾነልክን ከመይ ክትገብርኦ ኣለክን ንጨጉር መብዝሒ ገለ መለዊን ይጠቅም እዩ ብዙሕ ነገር ጥቕሚ ዘለዎ ኣብዚ ኢንስትራክሽን ኣብቲ ኣባብ ክትፅንሓክን እያ እሳ ኣንቢብክን ክትጥቀማሉ ትኽእላ ኢኽን ማለት እዩ ኦኬ ሕጂ ካልእ ኸኣን ዘድልየኒ ኸኣኒ እዚ ኣብ ማይ ውዒ ገይረ እዚ ሊፕቶን የእትዮ ኣለኹ ማለት እዩ ሻሂ ክኾነለይ ለሚን ከኣኒ ፍርቂ ለሚን ተድልየኒ እያ እዚኣ ከኣኒ ጨው ማለት እዩ ጨው ካብ ቁርብ የድልየኒ ጨው ንጨጉርና ፅቡቅ ኣይኮነን ግን نحنت معك سلز هنا لازم حبها أصل حالنا بدعمي وواحد جرنا خد كاميرا مالتي حجي قانت خاني يدلنا زخاني بازلي كم يجر 5 قوم الحجي كاريكني كل نجار مالتي بدعم تخاتلاني حنت نجار نحن نتيركن كم تزيد لو تصير كم تسألكن سلازي كل بتمنا أسكرتو زي فيديو تخاتلاني مالتي كنت عينت جري كم يجر بغنت عينت كم يجي نخم تقوموا لي أخريكن مالتي حجي نحر داني وحد شبت أب وسم بوتان حرالنا مالتي زي حنيان زي إنديغون بحنساب جيرنا بس بيسنا كنت قوموا لنا نخلينا مالتي أو وحد بوتان نحر دا أخوينو مالتي نحر داني بملو أورخن شبت ندحر كوينو جن ستيب باي ستيب جيركن يخم تقبرو مالتي زي حنيان نبينو تبت بتصاو اتي انديغو خاني نبينو مالتي شو مجمري حنيا تغبرالو تحنيا شعو نصعدا ጨጉር ብጫ እዩ ዝገብሮ ማለት ከምዚ ቀይሕ ማለት ብዙሓት ኣይፈትዎንን እንዳጸላናዮ ገለ ዝብላ ማለት ሓቀኔን ካኒ ጽቡቅ ኣይኮነን ዋላ ንክትሪኦ ማለት እዩ ሕጂ ከምኡ ይገብሮ ምሽ ትሕኛ ናቱ ትሓፂብክን ካኒ እዚ ኢንዲጎ ካኒ ትገብሮ ማለት እዩ እቲ ኢንዲጎ ሽዑ ናብ ጸሊም ይቕይሮ ማለት እዩ እዚ ኢንዲጎ ብተፈጥራዊ ሕብሩ ከምዚ عنق باير دينانو خمس بلو سيمي أو خلص دم زجبره مالتي نتبني أقولنا قل نتي أورا الحين عايز تجبرهن لا تسلم يزغيره حجي ببين ستيب يركني خمسة تكامل مالتي كان مولو أقولخن شباب زخانة مالتي حجي إن نورمال أو واحد بوتازل لكن كم يجيكم كم تجبره كريت يا مالتي
راي حنجي قرب ጨው ገረልኩ ቤት ግን ከምዚያ ቁንጥራ ቢልካ ይዝልት ማምሕ ማለት ቁንጥራ ቢልክን ጨው ትገብራ ማለት ሽዑ ፍርቅ ለሚን እዚኣ ፍርቅ ለሚን ከኣኒ ከምዚያ ገይሩ ጾሚቐ ኸጥወየ ማለት ስጋ መወዳእታ ተኸታተላ ሓንቲ ስቴፕ እንድሕር ነጢርክን ከምቲ ዝድለ ውፅኢት ክመፃልክን ዘይክኽእል ስለ ዝኸውን ማለት ሕጂ እዚኣ ለሚን ፍርቂ ከኣኒ ርያ ከምዚኣ ገይሩ ጾሚቐ ገይርያ ማለት ሕጂ እዚ ለሚን ነቲ ኢንዲጎ ማለት ሕብሪ ንፃፀልም ንኸብለና ይሕግዞይ ማለት ፕላት ንጨጉርና ከማኒ ፅቡቅ እዩ ቪታሚን ሲ ስለ ዝኾነ ንጨጉርና እውን የለስልሶ እዩ ማለት ፎረፎር ተለና ኸ ይፅልና እዩ ሕጂ እዚኣ ምሽ ገይርያ ኣለኹ ሕጂ ሕኛ እዚኣ ምልእቲ ሕኛ እንዲያ እዚኣ ክፍቲ ስለ ዘለትኒ ንጨጉርና ንመብዝሒ እውን ፅቡቅ እዩ ምስ ሓዋዊሶም ስንቋቑሖ ገለመለ ዝጥቀመላ እዚኣ ስለ ዘላትኒ እዚኣ ቀሜ ማለት እዚኣ ሕኛ ትገብራና ማለት ኦኬ እዚኣ ሕኛ ገይረላ ኣለኹ እስኽንካኒ ጨጉርክን ከም ይብዝፎ ከም ምንውኩ ማለት ኣቐንክን ሪኢኹም ትገብራ ማለት እዩ ሕጂ እዚኣ ኢንዲጎ ከኣኒ ከቢታ ከዓ ክገብረላ እየ ማለት እዩ እዚኣ ኢንዲጎ ከዓ ሪኢኻ ካብዚኣ ከኣኒ ሕውስ ከብለላ እየ ማለት እዩ ሕጂ በዚ ሻሂ ገይረ ማለት እዩ ክብፅብፅ እየ ማራ ኣይሕፍሶኒ ማራ ከኣኒ ኣየቕጥኖን እየ ማለት እዩ ልክዕ ከምዚ ክስታይ ንገብሮ ማለት እዩ ከምዚ ብሕቕ ከርእየክኒ በቃ መወዳእታ ከመይ ከም ዝኸውን ማለት እዩ كيرأي حجي كمزي أتوب تجبر أمانتي أي كتين أي حافز بقى لقى أي كتين حافز جركن كمزي أي جركن مالتي حجي استيت تجبر أمانتي حجي تخدنا كمزي أي جركن نسبة كنا أمانتي هدينكن كمزي لاستيك جركن شفتينكن مالتي توحدة 6 ساعات ما تزيادة ولا خماني مشت هدا غير كنو مالتي مشت هدا غير كنو كسحي جبرو زي يحضروا نكوت غير كنو طبق مالتي نو حسابات تصنيح هنا طبق مالتي عند حد اني زي تعمل كن 3 ساعات اتليست توحده 3 ساعات كتصبي لك مالتي 5 غير نسوا حد كنو مالتي إذا حجيت المحد شبت زلكن مالتي كان أبس توصل بوتات زلكن مالتي 5 حواوسك إذا بملو أو شبت زخنا جن ستيب باي ستيب مجمري حنيا بس كنت جبرأه مالتي شعور حار تي حنيا حات يمكن إتي إنديجو خاني تجبرأه مالتي كتدالو أخل لخدم كنتي بحساب بتبتو أب بين متحز مالتي ده شعور تي حنيا 6 ساعات أتليست مالتي 6 ساعات أنت حد أجيك نقط بقير حزاتكن مالتي إتي إسو حتى كأني إتي إنديجو خاني 6 ساعات تجبرأه مالتي ده حد أزوج نحط لكن كأني أبوتا كومنت قدف علي كمل سلكني مالتي إتي المحتش شبت لكن قلنا 5 جيكن حواوسكن نابس عند الحبري يغير لكني مالتي حجي كان دي أجيكن بيت كنا عم تسأل حكن حجي خاني أبجي أغريك أخمي جير 5 جبر خاني كريكني مالتي عقل زخوني تتصبي مالتي اسخندن بيت كنا تصحى زيادة تبقى كان 5 ألكن مالتي حجي أبجي ناقو بتكون خريقني جاست تبقون مخان نخطريو مالتي أبجي حجي سخن انت حداني نبوملو أجرخون كوينو أجرخون كم زجيركن مقلكن زين كأني أكل تمقلن أكل تمقلكن إذا تبقى جيركن تجبرالو إذا خاطر تبقى جيركن تجبرالو مالتي أنا كن جاست عندي إن نايك إني في دلوقتي لخي خريقني شو عم تايستي كم تختلق عن كريقني مالتي سيني لكن تختلق تلاني حجي
ጨጉርኽን ብሻምፖ ኢኹም ትሕፀቦ ብሻምፖ ምስ ተሓፀብኩኖ ኮንዲሽነር ኣይትግበራሉ ኮንዲሽነር እንድሕር ጌርክናሉ ነቲ ሕብሪ ንኸይሕዝ ይኽልክሎ እዩ ማለት እዩ እዚ ጃስት ሻምፖ ጌርክን ተሓፂብክን ምስ ወፀኽን ኢኹም ትገብርኦ ማለት እዩ ሕጂ ቅድሚ ሕብሪ ገለ ምግባርክን ማለት እዩ ከምዚ ጌርክን መቃቂልክን ምስ ወዳእክን ማለት እዩ እዚ ክስታይ ክትገብራሉ ኣለክን ባዘሊ ኣብቲ ሕብሪ ክፅየቕ ዘይደለኹ ቦታ ማለት እዩ እዚ ክስታይ ክትገባዝን ትገብራሉ ማለት እዩ ድሓር ምእንቲ ክፀሪ እቲ ቆርበትክን ማለት እዩ ሕብሪ ተተንኪፎ ድሓር ብቐሊል ክኸደልክን ስለዘይክእል ማለት እዩ ባዝን ትገብራሉ ሕጂ እንታይ ከዓኒ የድልየኒ ካልእ ከዓኒ ጓንቲ ኢድክን ንኸይፅየቐክን ማለት እዩ ጓንቲ ክትገብራሉ ኣለክን ማለት እዩ ሕጂ ጓንቲ ጌርክን ማለት እዩ እዚ ከዓኒ ከምዚ ኮይኑለይ ኣሎ ማለት እዩ ሓቂ ዘረባይ ተፀብኾን ተፅበየ ነይረ ክስታይቲ ሕብሪ ክስታይ እናኾነ እዩ ዝኸይድ ማለት እዩ ግን ጃስት ንኸርእየክን ስለዚ ትበልክ እየ ኣብዚ ጨጉረይ ሕጂ ለውጢ ኣይረኣየክን ምክንያቱ ጨጉረይ ብተፈጥሮ ብጣዕሚ ፀሊም ማለት እዩ ፀሊም ጨጉረይ ጃስት ግን ፅቡቕ ንምዃኑ ኣነ ኣብ ጨጉረይ ተገይረ ከኣነ ኣብ ጨጉርኩም ንክትገብርኦስ ኣይትስከፋኒኹም ብዝብል ማለት እዩ ሕጂ ከምዚ ጌርክን ምስ ገበርክን ኣሉ ፅቡቅ ጌርክን ኣብ ስርስሩን ገለን ክትገብራሉ ኣለክን ሽበት እንተለክን ኣብ ዘለዎ ፓርቲ ብፍላይ ማለት እዩ ብጣዕሚ ክትገብራሉ ኣለክን ስርስሩ ከምዚ ጌርክን ትገብራሉ ማለት እዩ ሕጂ ከምዚ ጌርክን ጥቕልል ኣቢልክን ሽዑ ማለት እዩ ንኩሉ ጨጉርክን እንተን ሽበት ዘለክን ማለት እዩ ስቴፕ ባይ ስቴፕ ጌርክን መጀመርያ ሕኛ ድሓር ኢንዲጎ ማለት እዩ እንትን ውሕድ ሽበት ዘለክን ግን ከምዚ ጌርክን ዋላ ጥቕልል ተቢልክኖ ይፅልመልክን እዩ ማለት እዩ ሽዑ ከምዚ ጌርክን ምስ ጠቕለልክኖ ማለት እዩ ከምዚ ጌርክን ምስ ጠቕለልክኖ እዚ ክስታይ ግበራሉ ጎማ ጌርክን ለይቲ ሙሉእ ለይቲ ተጌርክኖ ፅቡቕ ማለት እዩ ዝያዳ ማራ ይሕዘልክን ማለት እዩ እንተወሓደ ግን 4 ሰዓት ክትገብሮ ኣለክን ማለት እዩ ክሕዘልክን ማለት እዩ ሽዑ ከምዚ ጌርክን ተሓፂበ ምስ መፅኻ ኳኒ ከመይ ክትገብራ ኢኽን ወይ ከመይ ክመስል ይኽኣኒ ክሪኦ ኢና ማለት እዩ ሕጂ ርኢኽን ተሓፂበየ ኣለኹ ማለት እዩ ሕጂ ኦልሬዲ ኣነ ፃዕዳ ጨጉሪ ስለዘይነበረኒ ለውጡ ክረኣየክን ኣይክእልኒ ማለት እዩ ኣወላ ሓደ ኣይረኣየክኒ ማለት እዩ ሕጂ ግን ከምዚ ጌርክን ኢኹም ትገብራሉ ማለት እዩ ሕጂ ነቲ ሽበት ዘለክን ጥራሕ ዘይኮነስ ገሊኡ ሰብ ከዓ ኣሎ ከምዚ እቲ ሕብሪ ናይ ጨጉርናሲ ሓመድ ዝመስል ኮይኑ ገለ ኢለን ዋላ ሕብሪ ዝገብራ ኣለዋ ማለት ኬሚካል ዘለዎ ሕብሪ ገለ ዝገብራ ኣለዋ ሕጂ ካብ ኬሚካል ዘለዎ ሕብሪ ትገብራ ከምዚ ናቹራል ብናይ ተፈጥሮ ነገር ዝተሰርሐ ጌርክን ፀሊም ሕብሩ ክትገብርኦ ትኽእላ ኢኹም ማለት እዩ ሕጂ መጀመርያ ሻምፖ ጥራሕ ገይረ ምሻ ኣፅርዮ ጨጉረይ ማለት እዩ ሻምፖ ጥራሕ ጌርክን ኣፅሪኽን ኢኽን ትገብሮ እቲ ሕኛን እቲ ኢንዲጎን ማለት እዩ እቲ ውሕድ ሽበት ዘለክን ከዓ ሓዋውስክን ዋላይስ የፀልመልክን እዩ ንቁርብ ማለት እዩ ብዙሕ ተኮይኑ ግን ስቴፕ ባይ ስቴፕ ማለት መጀመርያ ሕኛ ድሓር ከዓኒ ኢንዲጎ ማለት እዩ ነኪያ ኢንዲጎ ኣባፃብፃ ኣርአየክን እየ ሕኛ ከዓ ትፈልጦ ኢኹም ኦልሬዲ ከምዚ እንቋቑሖ ገለመለ ገለ ግን ኣይተሓውሳሉ በቃ ሰን ንበይነ ጥራሕ ታሕኛ ንበይና ከያ ኢንዲጎ ካነ ንበይና ኢኹም ትገብራ ማለት እዩ ከምዚኣ ዘርኣኹን ለሚንን ጨውን ጥራሕ ትሕውሳለን ትኽእለ ካልእ በቃ ብቀጠፍ ማይን ቀጠፍን ጌርክን ከዓኒ ትብዝብፀን ማለት እዩ ሕጂ ኣብ መወዳእታ ከዓ እንታይ ጌርክን ትሕፀቦ ኮንዲሽነር ጥራሕ ሻምፖ እንድሕር ጌርክን ኣሉ ኣብ መወዳእታ ነቲ ዝገበርክኖ ሕብሪ ሓፃፂቦ እዩ ዝኸይድ ማለት እዩ ኣብ መወዳእታ ኮንዲሽነር ጥራሕ ድሓር ሽዑ ድሕሪ ሓደ ሰሙን ገለ መለ ፅቡቅ ገይሩ እቲ ሕብሪ ምስ ተበለ ግና ሻምፖ ክን ጌርክን ትሕፀቦ ትኽእላ ኢኹም ማለት እዩ ሕጂ ድሕሪ ምሕፃበይ ከመይ ይገብሩ ከዓኒ ካብ ሰራሕክዋ ቪድዮ ክትጥቀማላ ከላ ሰሪሐ ኣለኹ ድሕሪ ምሕፃብና ከመይ ጌርና ክንከናኸኖ ንኽእል ትገብሩ እምበኣር ናይ ሎሚ መዓልቲ ቪድዮ ነዚኣ ትመስል ነይራ ጠቃሚት ኮይና ረኺብኩማ ክትኮኑ ብጣዕሚ ተስፋ ይገብር ካልእ መዓልቲ ኣብ ካልእ ጠቃሚ ዝበልክዎ ቪድዮ ክሳብ ንረኸብ ቻው ብሩኽ ቅነ